በስመ አብ ወወልድ ወመንፈስ ቅዱስ አሐዱ አምላክ አትብ ገጽየ ወኩሉንታየ ባራያ በትምህርተ መስቀል በስመ አቦን ወድን መንፈስ ቅዱስን ሐደ አምላክና አመንኩ አብ ቅድመ ዘአደይን ጸግዒተይን መመክሒተይን ዝኾነት ቅዱስ ቤተ ክርስቲያን እናተማዕቆብኩ ካብታ ካብ ኣዳማዊ ሓጢኣት ንጽሕቲ ኮይና ድንግልና ስጋን ሕልናን ነፍስን ዝወነነት ቴኦቶኮስ ቅዱስ ድንግል እናተማዕቆብኩ ብጸሎትን ረድኤትን ኣማላድነትን ሑርያን እግዚኣብሔር እናተማዕቆብኩ ሰይጣን እኽሕደካ ኣለኹ። ክብሪ ንእግዚኣብሔር ኣቦ ካብ ከቢድ ድቃስና ንዘንቅሐና፣ ክብሪ ንእግዚኣብሔር ወልደኣ ወልደ ማርያም ክርስቶስ ካብ ከቢድ ሕማምና ንዝፍውሰና፣ ክብሪ ነቲ ገላጽ ዝኾነ መንፈስ ቅዱስ ካብ ኣርያም ንዘጸናንዓና፣ ክብሪ ንቅድስቲ ድንግል ወላዲት ኣምላክ ንጽሕቲ ካብ ኣርያም፣ ክብሪ ንቅዱሳን እግዚኣብሔር ንዘኽብሮም፣ ክብሪ ንመስቀለ ክርስቶስ ዕንጨትን ፍቕርን ሰላምን። ንስላሴ ግን ሰለስተ ሽማግለ ሰለስተ ሰብኣይ ጌርካ ምስኣል ቤተ ክርስቲያንና ጉቡእ ኣዴ ካብ መዓስ ዓመተ ምሕረት ከምፅያቶ ቅድም እግዚኣብሔር ኣምላኽ በለ ንግበ ሰብኣ በኣርኣያነ ወበኣምሳሊነ፣ እግዚኣብሔር ድማ በኣርኣያናን ብምስልና ሰብ ንፍጠር በለ። እዚ ሓደ ኣካል ተዛራቢ ብዙሕ ኣካል ሰማዒ ከም ዘሎ ዝገልጽ ዘሎ እግዚኣብሔር ኣምላኽ ኣብቲ መጀመርታ እዋን ብኣርኣያናን ብምስልና ሰብ ንፍጠር በለ ዝዛረብ ዘሎ ሓደ ምዃኑ ዝሰማዕት እውን ካብ ሓደ ንላዕሊ ከም ዘለዎ እዩ ዘረዳእና። ስለዚ ድማ ንሕና ድማ ብኣርኣያን ብምስሊ ስላሴ ተፈጠርና። ስለዚ ስእሊ ስላሴ ክፈልጥ ንደሊ ምስልና ክግንዘበሎ እቲ ካብ መንፈስ ቅዱስ ዘይኮነ ካብ መንፈስ ቅዱስ ዝወፀ ሰብ ግን ንገጹን ነቲ ምስሊ ስላሴን ክርእውን የእግሞ እዩ። ስለዚ ስላሴ ብኣርኣያን ብምስልና ንፍጠር ንሕር ተባሂሉ ንሕና ምስሊ ስላሴ ኢና፣ ንሕና ናይ ስላሴ ምስሊ ኢና። ምክንያቱ ብኣርኣያን ምስሊ ስላሴ ክሳብ ዝተፈጠርና ብኣርኣያ እውን ብምስሎም ስለ ተፈጠርና እዩ ድማ እግዚኣብሔር ኣምላክ ክርስቶስ ናብዚ ዓለም እዚ ልክዕ ብኣርኣያናን ብኣርኣያ ናይ ስላሴን ኮይኑ ድማ ልክዕ ንሱ ስላሴ ከም ምዃኑ ናብዚ ዓለም እዚ ብስጋ ዝተገልፀ እዩ። ስለዚ ስላሴ ብርግፅ ምስሎም ሰብ እዮም። ምክንያቱ ብኣርኣያና ምስልና ንፍጠር ዝብል ቃል ካብ ወፀ ምናልባት ዓሚቕ ምስጢር ስለዝሕቶታት እዚ ክንመለስ ምስዘለና ግን ቀንዲታት ናይ ሎም ኣርስትና ስእሊ ስላሴ ትግባእ ዶ ኣይትግባእን ብስርዓት ኦርቶዶክስ ቤተክርስትያን ኣባ ብሕፅር ዝበላ ክንከይድ ስለተደለየ። ስለዚ ስላሴ ምስሎም እንታይ ንድሕር ተባሂሉ በቃ ንሕና ምስሊ ናቶም ኢና፣ ናቶም ኢሜጅ፣ ናቶም ፎቶኮፒ ኢና፣ ናቶም ምስሎም ኢና፣ ቀናቶም ኢና። ስለዚ ንስላሴ ምፍላጥ ንዓና ምፍላጥ ማለት ንሕና ንሕና ኢና እቲ ምስሊ ንብል ኣለና። እዚ ሕቶ እውን ክርስቶስን ካብ ሃዋርያ ዝመፁ ሕቶ የቐዲሙ ነቦ ባርኤና እቲ ንዓይ ዝረአየ ነቦ ርአየ። ስለዚ ንእግዚኣብሔር ክርስቶስ ብኣካለ ስግኦም ብግዙፈ ስጋ ብፅቡብ ደረት ይርእዎም ህላዎም ይትንክፍዎ ይድስስዎ ምስ ይውዕሉ ምስ ሓድሩ ምስ ድማ ናብቲ ዕለታዊ ስብከታት ዕሎታዊ ዕዩ ምስ ይግስግሱ ክሳብ ዘለዉ ንስላሴ ይርእሞም ማለት እዩ። ስለዚ ስላሴ ምስሎም ሰብ እዩ። ዝቕፅል ዝመፅእ ልክዕ ሽማግለ ጌርካ ምስኣል ግን መዓስ ይመፅ እዩ። ንምንታይ ከከምዝ ኣድልየ ቅድን ቀዳድን ቤተ ክርስቲያንና ኩሉ ኣገባባን ስርዓታን ካብ መፅሓፍ ቅዱስ ወፃኢ ኣብ ትሕቲ ዝኾነ እዋን ተጓዒዛን ከይዳን ምሂራን ኣስተምሂራን ኣይትፈልጥን እያ ቤተ ክርስቲያንና። ቀንዲ ምስጢር መወከስ ኢና እንታይ እንድሕር ተባሂሉ እቲ ሰማንያዊ ኣሃዱ ንብሎ ፅኑዕ ዝኾነ ቤተ ክርስቲያናዊ ዝኾነ ትቕበሎ መፅሓፍ ቅዱስና እዩ። ኩሉ እቲ ህይወትና ኣነባብራና ኣካይዳና ስርዓትና ቀኖናና ዶግማና ልከ ብመፅሓፍ ቅዱስ ተቐይሱ ተቐሊሱ ዝኸይዲ ኣመር ካብ ዝወፃኢ የብልናን። ብ112 ዓመተ ምህረት እዩ እዚ ፍጻሜ ዝተፈጺሙ ስእሊ ስላሴ ምስኣል ብጉህዶ ማለት እዩ። ከምቲ እግዚኣብሔር ኣምላኽ ኣብ ቤተ ኣብርሃም ክግለጽ እንከሎ ብዓበይቲ ሽማግለ ዝተገልጸ ምክንያቱ ኣቦና ኣብርሃም በይንኻ ናይ ምብላዕ ልምዲ ዘይነበሮ ኣጋይሽ ተቐቢሉ ምስ ኣጋይሽ ምብላዕ ዝምገብ ዝነበረ ኩሉ ግዜ ኣብ ቀራና መንገዲ እንዳኸደ ኣጋይሽ ተተቐቢሉ ኣጋይሽ ናይ ምቕባል ጸጋ ዝነበሮ እዩ። ከምኡውን ህይወቱ ኣብ ዝምርሓሉ ዝነበረ እዋን ነዚ ጥበብ እዚ ወይ ድማ ነዚ ጸጋ በረኸት እዚ ሰይጣን ክትጻብቑ ድማ ልክ ኣብቲ ቀረና መንገዲ ቆይሞ ሰይጣን ድማ ነዘ ዝመፁ ሰባት እንታይ ጽበ ኣለኹም ኣብርሃም ክምግበና ምስኡ ዋ ኣብርሃም ዳ ከም ቀሎም ይኮነን ብእምኒ ገይሩ ጎይሎ ሰብ ሃርመኒሎ ንዓይ ከምዚ ገይሩ እናበለ እውን ኣብቲ ቀረና መንገዲ ኮይኑ ነዚ ዝመፁ ሰባት ይመልስ ኣብ ዝነበረሉ እዋን እግዚኣብሔር ኣቦን ወድን መንፈስ ቅዱስን ልክ ከምቲ ንዓና ዝፈጥሮና ብተፈጥሮ ናትና ምስሊ ኮይኖ ተገለጹ። ኣቦን ኣብርሃም ጥሜት ተሰኒፉ እዩ ነይሩ ነዊሕ ግዜ መዓልታት ኮይኑዎ ከም ልማዱ ናፍቲ ቀረና መንገዲ ምስ ከደ ግን ሰለስተ ሽማግለ ሰብኡ ጸኒሕዎ ፈቓድኩም ተደኣ ኮይኑ ንባርያኹም ባረጊጽኩም ኣይትኸዱ ኣብ ቤተይ ኣትኹም ረፈቑ ተመገቡ በሎም። እሶም ድማ ኣዝና ደኺምና ተሰኒፍና ኣለና ንዶ በልበብ ሓደ ውሰደንና በልዎ። እሱ ድማ ንሓደ ትስክም ኣቢሉ ኣብ ፅሕ ከብል እንከሎ ኣብኡ ቁድማቶም ክልተ ሓሊፎም ጸንሕዎ። እዚ ምስጢር እዩ።
እግዚአብሔር አቦ አብዘሎ ወልድ መንፈስ ቅዱስን ህልዋን ከመዝኾኑ እግዚአብሔር ወልድ አብዘሎ እግዚአብሔር አብን መንፈስ ቅዱስን ህልዋን ከመዝኾኑ እግዚአብሔር መንፈስ ቅዱስ አብዘሎ ድማ እግዚአብሔር አብን ወልድን ህልዋን ቅዱስ ድንግል ማርያም ካውኑ አይትፍለን ያ ካልዋን ክሬ ስለዘለና ስለዚህ እዞም ስላሴ እዚኦም ልክ ዓቤት ኣብርሃም ሰዓተው ልክ እውን ሳራ እውን ንዕኦም ዝኸውን ሕብስቲ ኣብ ተዳልወል ነበረት እውን ሓንቲ ብሰክተታ ሰለስተ ወፅዮም ስለዚ ስላሴ ዓቤት ሽማግለ ኮይኖም ዝተገለፅሉ መጀመርታ እዋን ዓቤት ኣብርሃም እዩ ስላሴ ክንብል ከለና መቸም ፈጠርትና ኢኖም ንሕና ውሉዶም ኢና ወላድ ንድሕር ዝበሃል ኮይኑ ዓብ እዩ ስለዚ ስላሴ ዓበይቲ እዮም ክንብል ከለና ብዕቤቶም ዓብ ሰብ ሽማግለ እንተ ደኣ ኮይኑ ዘመዛዝን ዝዓርቕ መንገዲ የማን ዝመርሕ ዝቕልስ ዝግስፅ ተዳ ኮይኑ ስላሴ ድማ ንዓና መዓትና ገሰፅና ስለ ዝኮኑ ብዕቤት ተገሊፆም ድማ ልክዕ በንቲ ተምሳል ዓብ ሰብኣይ ድማ ንስእሎም ክንስእሎም ከለና ጨጉሩ ሶም ነዋሓት ኢና ንገብሮም ንስላሴ እዚ እውን ከምቲ ኣብ መፅሓፍ መሳፍንቲ ምዕራፍ 13 ገሊፅ ዘሎ ልክዕ መስፍነ ሳምሶን ክውለዱ ንከሎ ንሱ ኣብ ኣፉ መስተ ዘየእቱ ጨጉሩ እስ ካላማ ዘይሓልፎ ተባህለ ናዝራዊ ኢልዎ ናዝራውያን መስተ ከም ዘይሰትዩ ኣብ ጨጉሩ እሶም ውን ላማ ከም ዘይቆርፁ ከም ዘይሕልፉ ወይ ድማ ከም ዘይሰዱ ነዚ እውን ኣብ ወንጀል ማቴዎስ ምዕራፍ 2 ገሊፁ ከም ዘሎ ክርስቶስ ናዝራዊ ስለ ዝኾነ ነቲ ብነቢያት ናዝራዊ ዝበሃል ትንቢት ንክፍፀም ናብ ናዝሬት ከይዱ ዝብሎ ወንጀል ማቴዎስ ምዕራፍ 2 ነዚ ምርኩስ ምግባር ድማ ክርስቶስ ናዝራዊ ካሳብ ዝኾነ ናዝራዊ ማቸን ክርስቶስ ካህን እዩ እግዚኣብሔር ካህን እዩ ክርስቶስ ካህን እዩ ክርስቶስ ንጉስ እዩ ኩሉ እዩ መልከ ፀድዑን ልክዕ እቲ ክህነቱ ድማ ልክዕ ተምሳለ ክርስቶስ ከም ዝኾነ ንብሎ ማለት እዩ ኣብ ጭሕሙን ኣብ ጨጉሩን ላማ ከይሕልፍ ክቆርፅ ዘይፍቀሩ እተ ክርስቶስ ካህን እንተደኣ ኮይኑ ክርስቶስ ንጉስ እተደኣ ኮይኑ ልክዕ ንሕና ካብ ዝመወከስ ምውካስ ድማ ንጨጉሩ ናይ ስላሴ ድማ ነዋሕቲ ንገብሮም ስላሴ ገዛእት ናይ ዓለም ምዃኑ ድማ ዓለም ኣብ ኢዶም ከም ዝጭብጥዋ ንገብር ምክንያቱ እዝናትና ምንባርን ዝናህና ሓለክለ ላዓለን ታሕትና ኣብ ቅድሚ ስላሴ ተራ ነገር ከም ትክ በናኒ ኢልዎ ከም ቋሕሰሚ እዚ ናትና ምንባር ስለዚ ኣብ ዓለም ኩሉ ነገር ኣብ ኢዶም ስለ ዝኾነ ድማ ስላሴ ድማ ንዓለም ኣብ ኢዶም ጨቢጦማ ድማ ንስእል ስላሴ መልክዖም ፀለምቲ ድዮም ቀያሕቲ እዚ መወከስ እዚ ንገልፆ ዘለና ብሓፈሽኡ ማለት እዩ መወከስ ኢና ሓደ ብሓደ ከምቲ ንሪኦ ዘለና ብዓብዪ ግን ራእይ ዮሃንስ ምዕራፍ 4 ብዝሰፍሐ ተገሊጹ ኣሎ ስላሴ ጨጉሩ እሶም ፃዕዳ እዩ ብርሃን ገጾም ድማ ፃዕዳ ከምቲ ብርሃን ፃዕዳ ከምቲ ክርስቶስ ጎይታ ኣለን ክርስቶስ ኣብ ደብረ ታቦር ክግለፅ እንከሎ ልክዕ ካብ ፃዕዳ ኮይኑ ዝተገልፀ ልክዕ እቲ መለኮታዊ ባህሪ ክግለፅ እንከሎ ድማ ካብ በረድ ንላዕሊ ፃዕዲ ከም ዝተገልፀ ስላሴ ድማ ንፁሃን ምዃኖም ንንፁህንኦም ነቲ ግርሞኦም ልክዕ ብፀሓይ ስለ ዝምሰሉ ፀሓይ ብርሃን ከምትህብ ድምቕቲ ከም ምዃና ንምርኣያ መራኺት ግና ፀጋሜት ከም ምዃና ስላሴ ድማ ሙሉኣን ብርሃን ስለ ዝኾነ ብፀሓይ ስለ ዝምሰሉ ድማ ልክዕ ፀሓይ ኣኽቢብና ርእሶም ድማ ብርሃን ስለ ዝኾነ ድማ ብብሩህ ገጽ ንገልፁ ማለት እዩ ስለዚ ስላሴ መልክዖምን ምስሎምን እንታይ ጨጉሩ እሶም ከ ፃዕዳ ንገብሩ ካበይ ትምርክስና እዚ እውን ሕጂ እውን ኣብ ራእይ ዮሃንስ ምዕራፍ 4 መወኪስና ኣሎ ስእርተ ርእሶም ከመበረድ ከም ዝብሎ ከምቲ በረድ ፃዕዳ ዝኾነ ከምቲ ብሩህ ዝኾነ ፃዕዳ ልክዕ እናቶም ፀጉሪ እሶም ድማ ልክዕ እንታይ ንገብሮ ፃዕዳ ንገብሮ ኣምሳሌም ከም እንቀ ሰርዲኖስ ወይ እያ ሰጲድ ልክዕ ብርሃን ገጾም ድማ ድሙቕ ከም ዝኾነ ድማ ካብዚ ምርኩስ ብምግባር ድማ ትርኢቶም ብሩህ ፀጉሪ እሶም ድማ ልክዕ ብሩህ ጌርና ድማ ንስእሎም ስላሴ ክሰኣሉ ከሎ ከም ተገሊፁ ዘሎ ብሰለስተ ሽማግለ ሰቡት ኣብ ቤተ ብርሃን ከም ተገልፁ ብዓብዩ ሰብ ምዃኖም ድማ ክርስቶስ ከምቲ ኣነ ነቦ ዝመሰልኩ ውን ዓይምሰሉ ክብል እንከሎ ልክዕ እቲ ንዓይ ዝረኣየ ነቦ ይረኣየ ከም ዝበሎ ንሕና እውን ልክዕ ተምሳሊ ስላሴ ምኾንና ብምስሊ ስላሴ ሳብ ዝተፈጠርና ልክዕ ብሰለስተ ሽማግለ ጌርና ንስእሎም ከምቲ ሽማግለ ዝግስፅ ዝምዕ ዝእርም ስላሴ ድማ ኣቦ ናይ ኩሉና ስለ ዝኾኑ ድማ ብዕቤቶም ጌርና ድማ ንስእሎም እቲ ጨጉሩ እሶም እቲ ጭሕሞም ክንብል ከለና ድማ ከምቲ ገሊፁ ተባሂሉ ዘሎ ልክዕ ነቲ መሳፍንቲ 13 ቀዲምና ኢልና ዘለና ኣብ ጨጉሪ ርእሲ ናይ እንዳ ናዝራውያን ላማ ክሓልፍ ከም ዘይፍቀድ ልክዕ ክርስቶስን ተምሳል መልከ ፀደቅ እውን እቲ ክህነቱ ልክዕ ተምሳል ናይ ክርስቶስ ከም ዝኾነ ላማ ኣብ ጨጉሪ ርእሱን ኣብ ጭሕሚ ክሕልፍ ስለ ዘይግብኦም ጭሕሚ ርኦም ዝወረረ ጨጉሪ ርእሶም ድማ ነዊሕ ኮይኑ ብፃዕዳ ንገብሮም ዓለም ኣብ ትሕቲ ግዝኣቶም ምዃኖም ድማ ኣብ ኢዶም ጨቢጦማ ጌርና ድማ ንስሎም ነዚኦም ድማ ፀወርቲ መንበሩ ዝበሃል ድማ ኣርባይቱ እንስሳ ሓደ ገፅ ሰብ ሓደ ገፅ ኣንበሳ ሓደ ገፅ ላሂም ሓደ ድማ ገፀ ንስር ጌርና ድማ ኣርባዕተ ድማ ብኣርባዕተ እዩ ክፋል ንገሎ እዚ ድማ መወከሲ ናብ ዓብዪ ሕጂ መፅሓፍ ቅዱስ ልክዕ ራእይ ዮሃንስ ምዕራፍ 4 እዩ እዚኦም ኣርባዕቱ እንስሳ እዚኦም ፀወርተ መንበር ይበሃሉ እዚኦም ኣርባዕተ እዮም ድማ
ንህዝቢ ዓለም ዝልሙን እዮም። ሰብ ክንብል ከለና ምእንቲ ሰብ ተረኣዩና ነስሪ ምእንቲ ነስሪ እንድሕር ኢልና ላ ምእንቲ እንስሳታት እንድሕር ኢልና ኣንበሳ ድማ ስለ እንስሳ ዘገዳም ዝልሙን እዚኦም ፀወርተ መንበሩ ተባሂሎም ድማ ይግለፁ። ልክ ዓው ስዕቡ ንሪኦ ድማ እንታይ እዩ 24 ካህናተ ሰማይ ናይ ብምሉኦም 99 ነገደ መላእኽቲ ናይ ቅዳሴን ናይ ምስጋናን ናይ ብምሉኦም ፀሎት ዘዕርግ ጸሎት ማለት እሶም ይዕርግዎ። ልክዕ ንሶም ክዓጥኑ ከለዉ ቅዱስ ቅዱስ እናበሉ ክዓጥኑ ከለዉ ልክዕ ናይቲ ብምሉኦን ቅዳሴን ውዳሴን ስባሕን በቲ ዕጣን ድማ ተፀሩ ናብ እግዚኣብሔር ክርስቶስ እግዚኣብሔር ኣምላክ ከም ዝበፅሕ እዞም 24 ካህናት ሰማይ ድማ ብ12 ብየማን ጸጋምን ድማ ንቑሞ። ስለዚ ስላሴ ክንብል ከለና እዚ ስእሎም እዚ ካብዚ ምውርኩ ዝተገብረ ቅዱስ ማለት እዩ ናይ እግዚኣብሔር ቅዱስነቱ ዝገልፅ ንእግዚኣብሔር ኣምላኽ ልዕልኑ ዝፈልጥ ዝርዳእ ሜልጦስ ዝተባሃለ ብ112 ዓመተ ምህረት ንመጀመርታ እዋን ስም ስእሊ ስላሴ ይሰኣሉ ቅዱስ ሜልጦስ ዘኣንጾችያ ሊቀ ጳጳስ ነበረ። ልከ ከምቲ ስላሴ ዝብል ናይ ኣንጾችያ ሊቀ ጳጳስ ዝነበረ ኣግናጢዮስ ስላሴ ዝብል ቅጽል ስም ዝተጠቐመ ሜልጦስ ቅዱስ ሊቀ ጳጳስ ናይ ኣንጾችያ ድማ ንስእሊ ስላሴ ናይ መጀመርታ እዋን ዝሰኣለ ምዃኑ ድማ ቤተ ክርስትያንና ትምህር ተእምን ትምዕድ ድማ እዚ ኣብ ኩለን ኣባሓት ቤተ ክርስትያናት ኣቐዲሙ ነበረ መምስ ግዜ ግን ዝጠፈ እዩ። ስለዚ ቤተ ክርስትያንና እቲ ህያው ቃል እዚ ደኣ እምበር ትኸይድና እምበር ኣብ ትሕቲ ዝኾነ እዎን ብስርዓትን ብድርሰትን ብህውተታ ናይ ደቂ ሰባትን ተገፊዓ ሓድሽ ስርዓትን ሓድሽ ሕግን ኣይተመፅን እያ። እዚ ፅኑዕ ስእሊ ናይ ስላሴ እንኽተሎ ቤተ ክርስትያንና እዚ እዩ ማለት እዩ። ስለዚ ኣብ ቤተ ክርስትያንና እንጥቀመሎም ስእሊ ግን ብሓፈሽ ግን ኦርቶዶክሳዊ ስእሊ ዝበሃል ግን ትርጉም ክህልዎ ኣሎ መወከሲ ክህልዎ ኣሎ። ምናልባት ኣብዚ ዓለም ስእሊ ክንብል ከለና ካቶሊካዊ ስእሊ ኣሎ፣ መናፍቃዊ ስእሊ ኣሎ፣ ከኒሻዊ ስእሊ ኣሎ፣ ድርሰታዊ ስእሊ ኣሎ። ልዕሊ ኩሉ ድማ ሓደ ድማ ስነ ጥበበኛ እዩ ዝብል ድማ በቲ ንዕኡ ዝተመሰሎ ባህ ዝበሎ ድማ ስእሊ ክስእሊ ክእል። ቤተ ክርስትያንና ግን መፅሓፍቲ ተወኪሳ፣ መፅሓፍቲ ጠሚታ፣ መፅሓፍቲ ኣገናዚባ፣ ምስጢር ከየፍረሰት ዓቂባ፣ ብምስጢር ተገንዚባ ድማ ነቲ ግቡእ ስእሊ ትስእል። ንኣብነት ቅድስቲ ድንግል ማርያም ንበል ንውሰድ። ቅድስቲ ድንግል ማርያም ካልኣይቲ ሰማይ ምዃና ልክ ኣብ ኩሉ እንትና ድማ ከዋክቲ ጌርና ንስእላ ቅድስቲ ድንግል ማርያም ድንግልና ስጋን ሕልናን ነፍስን ዝወነነ ስለ ዝኾነ ድማ ኣብ ሓደ ኣብ ግንባራ ክልተ ኣብ መንኮባ ድማ ኮኸብ መግለፂ ድንግልናኣ ንፅህናኣ ድማ ንገየስእለላ ማለት እዩ። ከምቲ ቅድስቲ ድንግል ወትቆም ንግስቲ ብየማን ከም ዝብሎ ድማ ብየማን ንጉስ ቀማ እታ ንግስቲ ወርቀዊ ፌስ ተሸሊማ ኣብ የማን ወዳ ከም ትቆም ዝብሎ ድማ ብየማን ንቆማ ከምቲ ጎይታ ኣለን ክርስቶስ ቃል ኪዳን ዝኣተውላ ድማ ናይ ክርስቶስ ኢድ ምስ ናይ ቅድስቲ ድንግል ማርያም ድማ ልክዕ ተጣቢቑ ድማ ንስእል። ቅድስቲ ድንግል ማርያም ካልኤት ሰማይ ምዃና ምክንያቱ ክርስቶስ ሰማይ ዝመንበሩ መሬት ዝመርገፅ ፀጉሩ ንክርስቶስ ፀረት ነቲ ዘይፅወር መለኮስ ፀረት ወላዲት ኣምላክ ስለ ዝኾነ ድማ ንክርስቶስ እሳ ነቲ እሳተ መለኮስ ፀረት ምዃና ካልኤት ሰማይ ምዃና ድማ ልክዕ ብውሃ ክብቲ ንወቀ ብሕፅር ዝበለ ክንሪኢ ማለት እዩ። ካልኤት ሰማይ ምዃና ሰማያዊ ሕብሪ ንጥቀም ንባዕታ ክነውፅእ ዝረኸበቶ መከራ ንርኢ እዚታት ማለት ንሳውን ድምቕቲ ብርሃን ተስፋ ናይ ደቂ ሰባት ነቲ ብሰንኪ ኣዳም ተዓፂኡ ዝነበረ ብሰንኪ ሃዋን ጠፊኡ ተዓፂኡ ዝነበረ ድሕነት ወይ ድማ እቲ ገነት ዓፂ ነበረ ብቅድስቲ ድንግል ማርያም ስለተረሓወ ተስፋ ስለተረኸበ ድማ ቅድስቲ ድንግል ማርያም ድማ ንሳ ተስፋና ምዃና ድማ ልክዕ ንዓንታይ ንገብራ ብጫ ሕብሪ ድማ ናይ ተስፋ ንገልፅ ንሳ ካልኣይቲ ሰማይ ምዃና ንሳ ብርህቲ ምዃና ድማ ልክዕ ኣብ ርእሳ ድማ ኣኽሊል ኦፌስ ተሰሊማ ንብሎ ድማ ንድንግልናኣ ንልዕልናኣ ንቅድስናኣ ዝገልፅ ድማ ብርሃን ፀሓይ ድማ ምስሊ ንገብረለ። ስለዚ ቤተክርስትያንና እትጥቀመሎም ስእሊ በዚ ምስጢር እዚ ዝተቃሞም በዚ ምስጢር እዚ ድማ ዝመቀሩ እዮም። ሃበ ርህራሃይ ኩምኡ በዝሃ ወኣልቦ መስፈርት እንዘ ተሰመዩ በስመ ብእሲት ስላሴ እደቦ ምህረት ስብሃት ለክሙ ኣባ ስብሃት ልኣብ ኣብ ናይ ነግ መልክ ኣህማማት ኣስፊሮም ሎ ሃበ ርህራሃይ ኩምኡ በዝሃ ዘኣልቦ መስፈርት እንዘ ተሰመዩ በስመ ብእሲት ስላሴ ውእደ ምህረት ስብሃት ለክሙ። እዚ ኣባ ስብሃት ልኣብ ኣብ መልክዕ ሕማማት ኣብ ናይ ነግ ዝደረስዎ እዩ። ከምቲ ቅድስቲ ድንግል ማርያም ለዋሕ መሓሪት ኣደ ብዙሃን ርህረይተ ህሊና ዝኾነት ልክዕ ኣደውን ልክዕ ናይ ቅድስቲ ድንግል ማርያም ስዒበን ለዋሃን ዝኾነ ኣዴታትና ቅዱሳን ስላሴ ድማ ቅዱሳን ለዋሃን ምሕረተኛታ ስለ ዝኾኑ ብናይ ተነስተይቲ ሽም ቅድስቲ ስላሴ ዝብል ቅፅል ክንቦን ክኢልና ስለዚቲ ቅድስቲ ዝብል ዘሎ ቅዱስ ዘይኮነስ ቅድስቲ ንብሎ ዘለና ቅፅል ስም ናይ ደቂ ኣንስትዮ እዩ ወይ ድማ ናይ ጓል ኣንስተይቲ። ስላሴ ግን ቅድስቲ ዘበሎም ነቲ ስመ ባህርዮም ወይ ድማ ነቲ ናቶም ተባዕታይን ክነስተውን ቅድስቲ ኢልና መፀውዒ ቅድስቲ ስላሴ ዘብለና ዘሎ ምስጢሩ እንታይ እዩ ንሕ ተባሂሉ ግን ርህርሆኦም እቲ ርህርሆኦም ድማ ምስ ናይ ቅድስቲ ድንግል ማርያም ብምምስሳል። ስለዚ ቅድስቲ ድንግል ማርያም ልክዕ ለዋሃት ለዋህ ምዃና እሰሙ ለዋሃን ብምዃኑ ድማ ብስምታ ንጎይታ ኣለን ክርስቶስ ምውላድ ንጎይታ ኣለን ክርስቶስ ምፃር ንጎይታ ኣለን ክርስቶስ ኣሰሩ ምስዓብ ስሉይ ሓሳረ መከራ ምቕዓ ምፅዋር ወይ ድማ ንኩሉ ክትካፈል ዝኽኣለት ብሽማ ድማ ክፅውዑ ድማ መሪፆም። ስለዚ ክንፅውዕ ከለና ንሕና እንታይ ኢልና ንፅውዕ ቅድስቲ ስላሴ
እትቅድስ ድማ ንርውሃቶም ዝገልጽ ናይ ቅድስ ድንግል ማለት። ስለዚ ስላሴ ክንብል ከለና ብሕፅር በለ ከምቲ ኣቀዲሙ ተገሊጹ ዘሎ ብቅዱስ ኣግናጢዮስ ምጡል ኣንበሳ ዘኣንጮቻ ሊቀ ጳጳስ ስላሴ ዝብል ብ98 ዓመተ ምህረት እንተደኣ ትስሙ መፅኡ ብ112 ዓመተ ምህረት ብቅዱስ ሜሉጦስ ስእሊ ስላሴ እንተደኣ ኣቀዲሙ ተጀሚሩ ከምኡ ድማ ስላሴ ቅድስቲ ዝብል ቅፅል መፀዊዖም ድማ ብመን ተርኣ ተጀሚሩ ተረባ ተባሂሉ ከዓ ኣቀዲሙ ትርጓሚ እዩ ዝተዋህበ። ኣቀዲሙ ዝነበረ ግን እቲ ትርጓሚ ኣብ ቅድመ ሰባት ጉቡል ዝወፀ ግን ብኣቦና ስብሃት ለኣብ ቅዱስ ማለት እዮም። ልክ ነዚ መልክዓ ግብረ ሕማማት ዝገለፁ ማለት እዮም። ስለዚ ስላሴ ነዚ እዮም። ስለዚ ንስላሴ ክንስእል ከለና ካብ ባህሊ ኣይንምርከስ፣ ካብ ድርሰት ኣይንምርከስ፣ ካብ መፅሓፍትና ግን ንምርከስ፣ ካብ ስሞርኪስና ድማ ንስእል። ስለዚ ብሓፈሽኡ ግን ኣብ ቤተክርስትያንና ዘለና ክብርዚ ስእሊ ርእሱ ዝኻለ ትምህርቲ እዩ። ነዚ ስእሊ እዚ ግን ቤተክርስትያንና ካብዚ መፅሓፍቲ ተወኪሳ ወይ ድማ ካብዚ ተገንዚባ ድማ ተቐምጦ። እዚ ግን ኣብ ቤተክርስትያንና እውን ንጥቀመሉ ስእሊ ናይ ስላሴ በዘፈቀደ ስእልና እውን ኣይነቕምጦ ኢና። ምናልባት ተሃድሶ ብድርሰታዊ ሓሳባቶም ድሌቶም ኣካይዳ ፋሉል ክኸዱ ይኽእሉ። ቤተክርስትያንና ግን ካብ ፋሉሎ ተቐጢባ በቲ ፅኑዕ ዝኾነ ትርጉምን መግለፅን ዘለዋ ተቐምጦ ስእሊ ክብሪ ናይ ቅዱሳን ስእሊ ኣሰኣላ ማለት እዩ። ንኣብነት ኣብ ሓደ ቤተክርስትያን ንስእሊ ከተቐምጥ እንተደኣ ኮንካ በቲ ባህ ዝበለካ ስለ ዝማዕዘካ ኣይቅመጥን እዩ። ልክ ኣብቲ ኣፋፌት ናይ ኣፈፂዮን ወይ ድማ ናይታ ቅድስተ ቅዱሳን ትበሃል ማለት እዩ ስእሊ ቅድስቲ ስላሴ ክህሉ ግድን እዩ። ምክንያቱ እቲ ዝፍተን ዘሎ መለኮታዊ ስጋ ናይ ክርስቶስ ኣብን መንፈስ ቅዱስን ህልዋን ምዃኖም፣ እሶን ገዛእትና ምዃኖም፣ እሶን ፈጠርትና ምዃኖም ናይ ኣብን ወልድን መንፈስ ቅዱስን ስላሴ ፀወርቶም ኣርባይቱ እንስሳ ዓጠንቶም ወይ ድማ ኣመስግንቶም 24 ካህናተ ሰማይ ዘለዎ ስእሊ ኣብ ቀፅሪ ቤተክርስትያን ኣብ ውሽጢ ኣብቲ ኣፍ ደገ ኣንቀፅ ናይ ቅድስተ ቅዱሳን ክህሉ ቤተክርስትያንና ሓጊጋቶ። ንሱ ጥራይ ዘይኮነ እውን ልክ እቲ ቦታቲ ስርዓተ መለኮት ዝግልፅ ስርዓተ መለኮታዊ ምስጢር ናይ ቅዱስ ቁርባን እቲ ኣማናዊ ዝኾነ ስጋ ክርስቶስ ተኣማናዊ ዝኾነ ደመ ክርስቶስ ዝፍተተሉ ስለ ዝኾነ ድማ ነቲ ኣማናዊ ስጋ ክርስቶስ ነቲ ኣማናዊ ደመ ክርስቶስ ክፍትት እንከሎ ጎይታ ኣለን ክርስቶስ ዕለት ሓሙስ ልክዕ ምእው 12 ሃዋርያት ኣብ ጎኑ ምስኡ ስለ ዝነበሩ እውን ናይ ሃዋርያት ስእሊ ድማ ኡ ድማ ንሰቅል። ከምቲ ቀዲሙ ተባሂለ ግን ስላሴ ኣብ ዘለዎ ቅድስቲ ድንግል ማርያም ክትህሉ ግድን እዩ። ንስላሴ ስሞን ክንፅውዖን ከለና ኣቐዲምና ግን ስምታ ንክርስቶስ ዝፀረት ንክርስቶስ ዝወለተት ኣቐዲምና ኢና ሽማ ነቐድሙ። ምክንያቱ እቲ ሽም ክንፅውዖና ቅድስቲ ስላሴ ኢና ንብል፣ ቅድስቲ ናይ ቅድስቲ ድንግል ማርያም። ስለዚ ልክዕ ስእሊ ስላሴ ከምቲ ቀዲሙ ተባሂሉ ዘሎ ክንስእል ከለና ቤተ ክርስትያንና ክንሰቅልን ከለና ናይ ሃዋርያት ክንሰቅል ከለና ቅድስቲ ድንግል ማርያም ምስለ ፍቁር ወልዳ ምስ ሰለስተ ከዋክብቲ ድሙቓት ዓበይቲ ምስቶም ተፈላለዩ ወይ ድማ ነናእሽ ደቀቕቲ ዝኾኑ ከዋክብቲ ብኡ ወቂባ ድማ ቅድስቲ ድንግል ማርያም ድማ ልክዕ ክትቆም ድማ ብየማን ድማ ስርዓት ቤተ ክርስትያንና እዩ። ቅድስቲ ድንግል ማርያም ኣብ ዘለዋቶ ድማ ቅዱስ ጆርጅስ ኣለዎ። ምክንያቱ ደምርኒ ውሰፍ ልሰት ይችኢሉ ፀሎት ከም ዘበፅሕ ነበረ ቅዱስ ጆርጅስ ትልቁ ማለት እዩ። ልክዕ ቅዱስ ጆርጅስ ኣብ ድማ ኣብቲ ፍልሰት ቅድስቲ ድንግል ማርያም ፍልሰታ ምስኣ ስለ ዝኾነ ድማ ንቅዱስ ጆርጅስ ድማ ግድን ስላሴ ምስ ጠቃዕና ምስ ሰቐልና ናይ ሃዋርያት ምስ ተኸተልና ናይ ጎይታ ኣለን ክርስቶስ ስቕለቱ ስቕለት ናይ ክርስቶስ ግድን ክልበሉ ምክንያቱ እቲ ንወስዶ ዘለና ስጋ ክርስቶስ ደመ ክርስቶስ ብዕለት ዓርቢ ጎይታ ኣለን ክርስቶስ ስጉን ዶም ቆሪሱ ተኣማናዊ ዝኾነ ስጉን ዶም ቆሪሱ ብዕለት ዓርቢ ዝሃበና ኣብ ቀራንዮ ስለ ዝኾነ ኣብ ቀራንዮ ተሰቂሉ ድማ ምስኡ ንገብር። ኣብ ትሕትኡ ድማ ኣደ ብዙሓን ዝኾነት ቅድስቲ ድንግል ማርያም ንዮሃንስ እውን ኣዲኡ ስለዝኾነ ድማ ፍቁሩ ስለዝኾነ ድማ ቅድስቲ ስቅለተ ክርስቶስ ስእሊ ዮሃንስን ቅድስቲ ድንግል ማርያም ዘለዎ ድማ ንሰቅል ኣስዒምና ቅድስቲ ድንግል ማርያም ልክ ቅድስቲ ድንግል ማርያም ዘለዎ ድማ ቅዱስ ጆርጅስ ድማ ንኸትል። ካብኡ ዝስዕብ ግን እቲ ናይ ቤተ ክርስትያና ናይቲ ታቦት ቅዱስ ሚካኤል ክኸውን ይኽእል ካልእ ኸውን ብፍሉይ ንገብር። ቅድስቲ ድንግል ማርያም ኣብ ዘለዋቶ ኸ ንሳ ብመላእኽቲ ዝተዓጀበ ዝተኸበበት ምዃና ብየማና ቅዱስ ሚካኤል ብፀጋማ ድማ ቅዱስ ገብርኤል ንኸትል። ስለዚ ቤተ ክርስትያንና ዋላ ነቲ ስእሊ ቅዱሳና ወይ ድማ ነቲ ቅዱስ ስእሊ ክትስእል ክትሰቕሎን ከላ ቤተ ክርስትያን እውን ከም ድላይን ከም ባህ ዝበለካን ዘይኮነ ብስርዓት ብሕግን በገባብን ስለ ዝኾን እዛ ዓይነቱን ቤተ ክርስትያንና ትጥቀም። ስለዚ ተሃድሳውያን ምዕራባውያን ልክዕ ከምቲ ናይ ጥፍኣት ናይ ትንቢት ኣዲም ገሊፆሎ ሰብ ህዝቢ ዓለም ንምዕራብ ክጠፊኡ ንዝብሎ እቲ ክሕደት እቲ ናይ 666 ቺፕስ ዝበሃል እቲ ሰይጣናዊ ትምህርትታት እቲ ናይ ክሕደታዊ ንፋጭ ዝበሃል ኩሉ ብምዕራብ ከም ዝገለፅ ማለት እዩ ከም ዝመፅእ ልክዕ ምዕራባውያን ዘለዉ ድማ ንስእሊ ስላሴን ንባህሪ ስላሴን ልክዕ መንቅብነት ከም ዝገልፅዎ ዘለዉ ስላሴ ግን ንሳቶም ግን ብባህሪኦም ክቡራን እቲ ስእሎም ቅዱስ ምዃኑ ድማ ቤተ ክርስትያንና ይዕፅምቶም ምጥለል ኣሰሮ ምጥለል መድበል እምነትና ዝኾኑ ቅዱሳን ኣቦታትና ልክዕ በቲ ዝመሃሩናን እግዚኣብሔር ዝገለፀሎን ዝመሃሩና ማለት ንህነስ ንተሉ እምነት ኣበዊ ኢና ከም ንብሎ ነቲ ናቶም እምነት ተኸቲልና ስዒብና ተማሂርና ንምህር ንገስፅ
ነእምን ነገስጥማ እዚት እምነትና ስለዚህ ስለ ስላሴ ያንብልከና ህጁን ኦርቶዶክሳው ስሊ ሰለስተ ሽማግሌ ገከሳል ጭሕሞም ጻዳይ ጸጉሮሶም ጻዳይ ለከድማ ኮኾባል እቲ ጻሃይ ንገብረሎም ዓለም አብትሕቲን ከመኻኖ ድማ አቢዶም ንጭበጥ እዚ ስለዝኾነ ብርሃን አይምሮ ስለዝኾነ ሰም ነእምን ኦራናስ ዘብሩ ስለዝኾነ ትብራ አይምሮና ብርሃንና ስለዝኾነ ድማ ስለ ስላሴ ቤተክርስቲያንና ከምዝ ገራት ስለ በሐፈሽ መደምለም ታን ሮይ ኸለና ግን ኦርቶዶክሳው ስለ ዝበሃል ግን ህጻ ዘይብሉ ተራ ኾይኑ ኦርቶዶክስ ተዋህዶ ቤተክርስቲያን ምስጢርን አንድ ምን አገናዚባ ሰአለው ተዳ አንበር አፈቀዱ በካቶሊካውያን በከንሻውያን ብናይ ተሐድሳውያን ስተደርሰ ወይ ድማ ስተሰአለ ስእልታት ቤተክርስቲያንና አፍትሕት ዝኾነ ዋን ተቀቢላቶ አይትፈልጥኛ አይተቀበሎቶን አይክትቀበሎኛ ምክንያቱ ቤተክርስቲያንና በሀብተ ፍልጠትን ጥበብን ጸጋን ምልእት ስለዝኾናት ስለዚህ ስእል ስላሴ ክንብልን ከለና ብሕፅር ዝበለ ነዚ መስል ማለት እዩ ንመደምደምታ ኣርእስቲ ክንቦም ሕጂ ነቶም ተሃድሳውያን ስላሴ ዝብል ሽም ብ98 ዓመተ ምህረት ብቅዱስ አግናጢዮስ ምጡል አንበሳ ሊቀ ጳጳስ ዘአንጾስያ ከም ዝመፀ ስእል ስላሴ ባህሊ ናይ ጎንደር ዘይኮነ ሕና ብባህሊ ጎንደር ኣይንምራሕ ባህሊ ማለት ስርዓት ኣይኮነን ንዓና ብኦርቶዶክስና ምክንያቱ ካብ ባህሊ ደቂ ሰባት ካብ ስርዓት ክርስቶስ ወፃኢ ኣብ ባህሊ ደቂ ሰባት ከይትፅመዱ የጠንቀቐኩም ኣለኹ ዝበለና ሃዋርያ ጳውሎስ ንሕና ብባህሊ ተመሪሕና ይንፈልጥ ንባህሊ ግን ልኩዕ ልኩዕ ትሒዝና ብኣገባቡ ንሰርዕ ግን ንሕና ቤተ ክርስቲያንና እዩ ስለዚ ባህሊ ዘይኮነ ቅዱስ ሜሉጦ ዘአንጾስያ ሊቀ ጳጳስ ብ112 ንፈለማዋን ዝሰኣሎ ምኳኑ ቅዱሳን ሰኣል ግን ብዓብዩ ካብ መን መወኮስ እዩ እንድሕር ተባሂሉ ኣቐዲሙ ስእሊ እዚ እግዚኣብሔር ኣምላኽ ንሊቀ ነቢያት ሙሴ ምስሊ ስእሊ ችሩ ግበር ክልተ ኣኽናፎን ከም ዝራኸብ ጌርካ ነቲ ነታቦት ዝዕጅቡ ወይ ድማ ነቲ ታቦት ዝኽልሉ ከምዝበሎ ካብኡ ኢት መወከስ ኢና ኣብ ሓድሽ ክዳን እንተና መፂና ኸ ልከ ስለዚ ቤተ ክርስቲያንና እትጥቀመሎም ስእልታት ብኦሪት ጀሚሮም ብሓድሽ ክዳን ተኸትሎም ዝኸዱ እዮም ቤተ ክርስቲያንና ከቢድ ሽግር ኣብ ዘጓነፋ ኣብ ትሕቲ ካታኮምቦ ግበበ ምድሪ ኣብ ዝነበረሉ እዋን እውን ልክ ዓብኡን ስርዓትን እምነትን ሸውዓተ ምስጢራት ቤተክርስትያን ሓሙሽተ ኣይማደ ምስጢር ምስጢረ ስላሴ ኣብ ዝመሃሩ ዝነበሩ እውን ናይ ስእሊ ምስጢር እውን ኣብኡ ይመሃሩ ነይሮም ስለዚ እቲ ስእሊ ብኦሪት ዝጀመረ ብሊቀ ነቢያት ሙሴ ልክ ኣብ ግበበ ምድሪ ዝኾነ ማለት እዩ ካታኮምቦ እውን ኣብኡ ዝነበረ ካብኡ ዝፈለቀ እዩ ድማ ብ112 ማለት እዩ ብቅዱስ ሜሉጦስ እዚ ስእሊ ግህር ዝኾነ ስለዚ ስእሊ ስላሴ ኦርቶዶክሳዊ ስእሊ ስላሴ ቤተክርስትያንና ኣሚና ተእምነሉ እዩ ናይ ተሃድሳውያን ሓሳባቶም ኣብ ፍልስፍና ናብ ድርሰትን ስለ ዝኾነ ቤተክርስትያንና ግን በቲ ርቱዕ ዝኾነ እምነት ኣቦታትና ትኸይድ ንህነሰ ንተሉ እምነት ኣበዊነ ወስብሃት ለእግዚኣብሄር ወለወላዲት ድንግል ወለመስቀሉ ክቡር ኣሜን።